ديرن كبرات تخاتلتي مدبات ساتلايت تلفزيون إريسات نلومي أبن ماريكوس أبن جايترا عبي تراس تتصاوتو كهن زبل حدا مدب حزنا لكم قريبنا لنا نمكتتالو بخبري نعدم أندل أبن ماريكوس أبن جايترا عبي تراس تتصاوتو كهن أب تاريخ إرتران إثيوبيان سم أبن ماريكوس كل عالم كله أب كبابي زلبرو بركت زبلو أكالات أب حسابنا طبلح يبلونا نأبنت كم بعال رأس خلال مريم قبل مسكال بعال عرزة محبر فقر هاجر سلف حبرت الشيدي متروس قبل مريم تدلا بايرو أسفها ولد ميكائيلن كومون كالوت مس دليتن تعرنا كايدان أبونا ماريكوس كانت تأساسرون نخل أب شحن شعات مئتين أربعة حتى هاي السلاسة إن أرثوذكساويت بيت كريستيان تتقيمو أب كبسا إن حبرت إرترا مس إثيوبيا بزرعي قداي دقف حزبي كب من مبال عوت قوس كم زكايدة استسند كفال تاريخ إرتراويانيو إرتراوي أبونا ماريكوس شحن شومان تميتين سمانين أربعة كساب شحن شعات تميتين سوسان دما كابتي بمحير إمنت كريستنا استقارد بوليتيكاوي مرقت يوم أب العليتهم لناس الناس زلقفوز نبارو زيغاتات كاب محبر سب بيت كريستيان توهدون من تسأل دحل زي بلو كهن منبارهم عششت دما أب سبخاتاتهم نسلف حبرة نخدقفو سقطي قبر لهم كم زنبرة أب مسحفت تاريخ تسندو نرخبو أكايدهم كلا حق ونيرويو كم تشعو جنينو زنبرة استقمرة مس دليت ناس النت مس دليت أسلام إرترا يتأساسرو نبرو بحافشاوي الزراربا أبن ماريكوس نمنقسقاسهم أب مستقاقرو فدريشن دحر مبتاح بو أبيلوم دما نحبرات مس إثيوبيا مدلاوات كقبرو جمرو دحر فدريشن هاتي هاي السلاسة بسرحات أبن ماريكوس عاقبهم أب ملؤ كبسا إرترا أبيات كريستيانات أرثوذكس نمهنات زدل حجز قبرو نتز السعب حبرات كآب بايتها أتات حلو كبهالي كآل ملؤ سئلي فحتها حبرتن ناتنتن انت خلو الناس كي ابونا ماريكوس درخه معبل حبرت كما يمثل كم زنبره نرأى أفتاطرا من قصقاس حبرت مس إثيوبيا بمجمرتا تدليت حبرت كمتي بتدغاغامي بزمن امطኦ تنتانه كم زغلص شيء تهاجرهم اينبرون بدرو تفلطتن قنان سمعتن زطريو امنت تدريخهم زغسغسلو زنبرو من قصقاس نبرأيو كبحال يكال رقصيو بزنبرو زمدناتات إرتران كينيو إرتران حد متشناو نيريو كمون دحيرو السعابة متأتتاو إيدات هاي السلاسة نيرويو إزي أبهيوت أبن ماريكوس كل عزبو نخل اتزعابة يمرتعو نايزي أبلا علي استتقسها أتعاد عنت مرقتتات أبوتات إرترايو ندليتتهم أبوتات بحقي خنمزنو انت خيلنا زبزحو دليت حبرت كم زنبرو خنبزحو نخلينا اتوم دريتات دما ببقوع فلتات زي كونوس بشارنت زتخبكبو نبرو مسؤوخا وحز سبات نيريو بزحات إرتراويان ناب إثيوبيا فليسهم زخلو نيروميوم بزحات كاباتهم من قحقحتات مرتي سلزنبرهم أب إثيوبيا تقبلنت رخيبهم نابرؤهم أما حيشهم زنبرو زيغاتات بمنبارهم زانتهم دما تمليسون إرترايو حز سلزنبره إثيوبيا ونتا بإرترا نخسرت تسقم أي نبرن مبال أب حفشاو سمعيت السرة مقوت يخبهال يكال بانتارو كاب إثيوبيا زمتو أبي إرترا سريتهم زنبرو زيغاتات كم زنبرو خلصا عيقبأن اتو واحد السبات متحنفات بهالن زمدناتاتن كم زفتره خكحاد زي كال تريئيو مغنياتو امنتو من دليتو من توهاهدو سلزنبرا اتز حزنجن اتموهادتي أبي فقدو أبيات كريستيانات سلسرت نأسلام إرترا قداي جيروهم يخبهالي كال بغوفة عيني كم زتمتو قبرا كوينو دما اتشاراتي بترتقارة استلعتت قوقيت أمتتي نسلف حبرت أبي ممسرات حقيزيو أبونا ماريكوس أمو ودأتا شحن شعاتميتنا 46 أديس أبابا بتحهم دحر مملاسهم نفلا ماجيزين العلوت أبالات محبر حبرت استحات يسابات أكبوهم شعو اتوم استأكبو سبات قطرهم العلي 4 نبرة نسراوتاي رأسي كدان مريم ولاوكا بعدما العلي 8 بتحهم انتنبرو كمنا كبر بريزيدنت خونو تمرتو نسهم أب عسكرنا زقلقلو أو وقع عدوا استخفلو مراحي نبرو
ሓማስያናይ በዓለም ባደርሆ ራእስ በየነ በራኺ ድማ ከም ፕሬዚደንት ከገልግሉ ተመዘዙ ንሶም ናይ ቀረባ ዘመድ ራእሲ ሃይሉ ተወልደ መድህን ጸዓት ዘጋ ኮይኖም ኣብ ሚስዮን ሽወደን ኣስመራ ዝተማህሩ ቀንዲ ኣባል ማሕበር ሓድነት ነበሩ ምክትሎም ድማ ሰላሕ ኬክያ ፓሻ በዓል ሕርጊጎ ነበሩ እቶም በአቡነ ማሪቆስ ዝተመዘዙ መራሕቲ ሕብረት ሓቢሮም ንተድላ ባይሩ ከም ዋና ማሕዳሪ ሰክሬታሪ ጀነራል ናይቲ ማሕበር ንክኾኑ መዘዝዎም ተድላ ባይሩ ክኢላ መራሒኦም ዝነበሩ ብኻልእ ሸነኾም ከዓ ኣንጻር ወልደ ኣብ ወልደ ማርያም ሓደ ካብ መራሕቲ ኤርትራን ኤርትራውያን ነበሩ እቲ ዝቐደመ ኣበርክቶ ተድላ ባይሩ እቲ ብኢትዮጵያ ዝፍለጥ ኣዝዩ ጸላዊ ጋዜጣ ሕብረታውያን ምሕታም ነበረ ጋዜጣ ኢትዮጵያ ምስ ናይ ኣቶ ወልደ ኣብ ጋዜጣ ናይ ኤርትራ ሰሙናዊት ጋዜጣ ኣብ ውድድር ዝነበረ ጋዜጣ ነበረ ንምዃኑ ተድላ ባይሩን ወልደ ኣብ ወልደ ማርያምን ብብርክት ዝበሉ መዐቀኒታት ዳርጋ መሳትዮም ነይሮም ወልደ ኣብ ብዕድመ ብሒደት ዓመታት ንተድላ ይመርሕዎም ነበሩ ክልቲኦም ብፍልጠቶምን ብናይ ኣመራርሓ በቕዓቶምን ይኹን ብስራሓቶም ይመጣጠኑ ነበሩ ክልቲኦም ብሚስዮን ሽወደን ዝተመልመሉ ብትምህርቲ ወንጌል ዝዓበዩ ደቂ ሓደ ማሕበር ነበሩ ደቂ ወንጌላዊት ቤተ ክርስቲያን ምዃኑ እዩ ክልቲኦም ጽቡቕ ክእለትን ምልከትን ቋንቋ ትግርኛ ዝነበሮም መምሃራንን ጋዜጠኛታትን ነይሮም ብተወሳኺ ወልደ ኣብ ሓደ ካብ መስረቲ ማሕበር ፍቕሪ ሃገር ክኾኑ ተድላ ግን ሓደ ካብቶም መንገድን ኣካይዳን ዕላማን ማሕበር ፍቕሪ ሃገር ዝለወጡ ኣባል ማሕበር ነበሩ እቲ ዝዓበየ ፍልልዮም ወልደ ኣብ ደላይ ናጽነት ተድላ ከዓ ደላይ ሕብረት ምስ ኢትዮጵያ ነበሩ ንምዃኑ ማሕበር ፍቕሪ ሃገር ኣብ ኣስመራ ብ1941 ብፍሩያት ዜጋታት ዝተመስረተ ነበረ እቶም ዝመስረትዎ ቀንዲ ሰባት በዓል ወልደ ኣብ ወልደ ማርያም ኢብራሂም ሱልጣን ኣብርሃ ተሰማ ዓብደልቃድር ከቢረ ገብረ መስቀል ወልዱ መሐመድ ዑመር ቃዲ ነበሩ ዕላምኦም መሰላት ዜጋታት ካብ ኢድ ጣልያን ተመንዚዑ ናብ ኢድ ኤርትራውያን ንኽመሓላለፍ ዝሓለነ ምንቅስቓስ ነበረ ይኹን እምበር ኣባላት ማሕበር ፍቕሪ ሃገር ኣብ መንጎኦም ፍሕፍሕ ምስ ተፈጥረ ብሕዳር 1946 ኣብ ዋዕላ ቤት ጊዮርጊስ በቶም ተድላ ባይሩ ዝመራሒኦም ደለይቲ ሕብረት እቲ ማሕበር ዕላምኡ ከም ዝስሕት ተገብረ ኣንፈት ሕብረት ከም ዝሕዝ ከዓ ገበሩ ማሕበር ሕብረት ኣብ ትሕቲ መሪሕነት ተድላ ብፖለቲካ ትዕይንቲ ሰጎመት ይኹን እምበር ምስ ማሕበር አንድነት ተሪር ዝመርገፂኦም ኣብ ጎነፅ ዝኣምኑ ጉጅለታት ሽብርተኛታት ዝምድናታት ፈጠረት ማሕበር አንድነት ንጣልያንን ንደለይቲ ናጽነትን ዝቕንጽሉ ባእታታት ኣብ መንጎኣ ከም ዝነበሩ ምጥቃስ የድሊ ድሕረ ባይታ ኣቡነ ማሪቆስ ብቴዎድሮስ ኣብርሃ ዝተጻሕፈ ታሪክ ኣቡነ ማሪቆስ ኣብ ኢንሳይክሎፔድያ ኢትዮጲካ ይርከብ በቲ ጽሑፍ መሰረት ኣቡነ ማሪቆስ እቶም ፈላማይ ኣቡን ቤተ ክርስቲያን ተዋህዶ ብ3 ታሕሳስ 1884 ኣብ ሰሳሓ ኣኮሎግዛይ ከም ዝተወልዱ ብ16 ሕዳር 1960 ኣብ ታሕታይ ደንጎሎ ብሓደጋ መኪና ከም ዝሞቱ ይሕብር ኣማውትኦም ግን ምልክት ሕቶ ዝተነብሮ ኣማውታ ከም ዝነበረ ደራሲ ኣብ ሓተትኡ ጠቒስዎ ኣሎ እቲ ታሪኾም ከም ዝሕብሮ ኣቡነ ማሪቆስ ካብ ኣቦኦም ኣቶ ተስፋዝግን ካብ ኣዲኦም ወይዘሮ ወርቁን ተወሊዶም ብገብረ ኣምላኽ ዝብል ስም ኣብ ዓዲ ደቂ ጴጥሮስ ካርነሽም ከም ዝተጠመቑ ይገልጽ ንሶም ብ1907 ኣብ ደብረ ኮል መራጉዝ ሰራየ ባህላዊ ትምህርቲ ምስ ቀሰሙ ኣብ ገዳም ደብረ ቢዘን ብምጽምባር ፈለሱ ብ1919 ካብ ኢድ ኣቡነ ጴጥሮስ ኣብ ዓዲ ኣቡን ዓድዋ ቅስና ለበሱ ይብል እትዛንታ ቀፂሎም ኣብ ዓዲ ኋላ ዝተፈላለዩ ሸነኻት ሊጡርግያ ናይ ህዝቢ ስርዓተ ኣምልኾ ተማህሩ ብድሕሪኡ ኣብ ደብረ ኣባይ እንድርታ መዝገበ ቅዳሴ ተቐበሎም ኣብ ደብረ ቢዘን ክምህሩ ጀመሩ ብ1923 ኣብ ደብረ ገነት ከም ኣቦ ገዳም ምስ ተመረፁ ንኣቦ ገዳም ደብረ ቢዘን ዝነበሩ መምህር ዓምደ ማርያም ኣሰኒዮም ናብ ዕለተ ንግስነት ሃፀ ሃይለ ሥላሴ ከካፈሉ ንኣዲስ ኣበባ ተጓዕዙ መምህር ዓምደ ማርያም ግን ኣብ ኣዲስ ኣበባ ብሃንደበት ዓረፉ ሽዑዮም ኣቡነ ማሪቆስ ከም ኣቦ ገዳም ደብረ ቢዘን ንኽትክእዎም ዝተመዘዙ ጣልያን ንቤተ ክርስቲያን ኦርቶዶክስ ኢትዮጵያ ካብ ግደማዊ ምትእስሳር ናፃ ንምግባር ምስቲ ኣብ እስክንድርያ ዝርከብ ቅዱስ ሲኖዶስ ብናቱ ኢደ ጠልቃነት ንኣቡነ ኣብርሃም ከም ፓትርያርክ ንሽዱሽተ ካልኦት ድማ ከም ኣቡን ንኽኾኑ መዘዘ ኣቡነ ማሪቆስ ከዓ ከም ኣቡን ኤርትራን ትግራይን ኮይኖም ተመዘዙ
እቲ ጉዳይ ንቅዱስ ሲኖዶስ እስክንድርያ ኣይሐገሶምን ምፍሕፍሓት ምስ ተፈጥረ ከዓ እቲ ሲኖዶስ ብ1937 ንፓትርያርክ አብርሃም ኮነ ነቶም አቡናት ብሓባር ወገዝዎም ኣብ 5 ዓመቶም ግን ሲኖዶስ ነቲ ወገዛ ከም ዝለዓል ገበረ እንግሊዝ ንጣልያን ስዒሩ ኣብ ኤርትራን ኢትዮጵያን ምስ ኣተወ አቡነ ማሪቆስ በቲ ሲኖዶስ እስክንድርያ ኣብ ልዕሊኦም ዝወሰዶ ስጉምቲ ኣብ ስኖም ለኺሶሞ ስለ ዝነበሩ ካብ ትሕቲ ቁፅፅር እስክንድርያ ናፃ ክኾኑ ብዓውታ ይዛረቡን ኣፀቢቖም ይጉስጉሱን ነበሩ ቤተ ክርስቲያን ኦርቶዶክስ ኢትዮጵያ ንእስክንድርያ ክትብድሃ ብዘይ ምኽኣላ ድማ ኣትሪሮም ክነቕፉ ጀመሩ አቡነ ማሪቆስ ማዕርቅ ቅሽነት አቡነ ዝኾኑሉ እዋን ካብ ኢድ ፓትርያርክ አብርሃም ስለ ዝተቐበሉ ብጥርጣረ ይረአዩ ነበሩ በቲ ዝተፈጥረ ምፍሕፍሕ ድማ ብዙሓት ንአቡነ ማሪቆስ ንድሌትን ኣካይዳን ጣልያን ዝድግፍ አቡን ገይሮም ክርእይዎም ጀመሩ እቲ ሓቂ ግን አቡነ ማሪቆስ ሓደ ካብቶም ንመግዛእቲ ጣልያን ኣትሪሮም ዝቃለሱ ሰባት ነበሩ ደራሲ ቴድሮስ አብርሃ ከም ዝብሎ አቡነ ማሪቆስ ኣብ ላዕሊ ድሮ ከም ዘስፈርናዮ ኣብ ምስረታን ኣካይዳን ማሕበር ሕብረት መሪሕ ተራ ዝነበሮም ካህን ከም ዝነበሮም ኣስሚሩ እዩ ዝገልጾ አቡነ ማሪቆስ ምስ ተድላ ባይሩን ቀሺ ዲሜጥሮስን ኮይኖም ቀንዲ ኣባል ማሕበር ፍቕሪ ሃገር ኮኑ ንማሕበር ፍቕሪ ሃገር ከዓ ኣብ መስርዕ ሕብረት ዘእተዉ ካህን ብምንባሮም ይዝከሩ ዝኾነ ኮይኑ እቲ ዝሰዓበ ታሪክ መንፈሳዊ ጎስጓስ ናብ ፖለቲካዊ ገጹ ምስ ዘንበለ ደለይቲ ሕብረት ብሓገዝ ኢትዮጵያ ኣደሊሎም ክረግፁ ምስ ጀመሩ ኣድላይነት አቡነ ማሪቆስ ከዓ ንታሕቲ ኸንቆልቁል ጀመረ ኣብ ፖለቲካ ሕብረት ዝነበሮም እምነት ዘለቕለቕ ክብል ጀመረ ይብል ቴድሮስ አብርሃ ባንዴራ ተድላ ባይሩን ቀሺ ዲሜጥሮስን እንዳንበልበላ ድማ ኤርትራ ኣብ ሕብረት ምስ ኢትዮጵያ ተሸመመት መሪሕ ተራ ቤተ ክርስቲያን ኦርቶዶክስ ኣብ ፖለቲካ ሕብረት ብዘመነ ቀሺ ዲሜጥሮስ ገብረ ማርያም ቀጸለ ንሶም ኣብ ምዕባል ቤተ ክርስቲያን ኣብ ምሕደርኡ ይኹን ንህዝቢ ብዘቕርቦ ትምህርቲ ዓቢ ተራ እኳ እንተነበሮም ምስቲ ዓቃባዊ መሳርሕቶም አቡነ ማሪቆስ ኣብ ቁርቁስ ምንባሮም ይግለጽ ዝኾነ ኮይኑ አቡነ ማሪቆስ ብሓደጋ መኪና ብ1961 ኣብ ደንጎሎ ታሕታይ ምስ ሞቱ እቶም ዝቀናቐንዎም ዝነበሩ ካህን ቀሺ ዲሜጥሮስ ገብረ ማርያም ንሕብረት ገጾም ገስገሱ ንሶም ምስ ተድላ ባይሩን ኣስፋ ወልደ ሚካኤልን ብምትሕብባር ከዓ ኤርትራ ምስ ኢትዮጵያ ንኽትሓብር ዓቢ ተራ ተፃወቱ ምንጪ ቢቢሲ ትግርኛ ክቡራት ተኸታተልትና ንሎሚ ዝሓዝናዮ መደብ ኣብዚ ንዛዝም ሰላም ቀንዴል